ሽወደን ናይ መጀመርያ ኣብ ትሕቲ ዳዕሽ ካብ ዝነበሩ ህጻናት ብወግዒ ክትቅበል ምዃና ተሓቢሩ። ናህሪ ዋጋ ነዳዲ ንምዕጋት ህዝባዊ ምልዕዓል እንዳዓበየ መጺኡ ምህላዉ ንመንግስቲ ሻቕሎት ፈጢሩ ኣሎ። ሰላም ክቡራት ተኸታተልቲ መደብና፣ መሓሪ ብርሃም ካብ ስቱድዮ ኣልኮምፒስ ትግርኛ ንሎሚ ዝተዳለዉ ዜናታት ሒዘልኩም ቀሪበ ኣለኹ። ከመይ ኢልኩም ቀኒኹም? እቶም ምስ ሽወደን ምትሕብባር ካብ ዘለዎም ወለዲ ዝተወልዱ ኣብ ትሕቲ ፈጣሪ ራዕዲ ጉጅለ ዳዕሽ ካብ ዝጸንሑ ቆልዑ ናብ ሽወደን ክመጹ ወግዓዊ መስርሕ ከም ዝተጀመረ ሚኒስትሪ ጉዳያት ወጻኢ ኣፍሊጡ። መሰረት ሓበሬታ ከም ቀንዲ ወዳቢ ናይቲ ፈጣሪ ራዕዲ ኣብ ሃገራት ስካንዲነቭያ ምዃኑ ዝንገረሉ ዝነበረ ሚካኤል ስክረሞ ዝወለዶም ብጠቕላላ ሸውዓተ ቆልዑ ናብ ሽወደን ክመጹ ኣብ ጉዕዞ ከም ዘለዉ ወከልቲ መንግስቲ ሽወደን ኣብ ዒራቕ ንጉዳይ እቶም ቆልዑ ተቐቢሎም ይሰርሕሉ ከም ዘለዉ ክፍለጥ ተኻኢሉ። ነዚ ዜና ተኸቲሉ ዝወጸ ሓበሬታ ከም ዘመልክቶ፣ እቶም ቆልዑ ናብ ሽወደን ምስ ኣተዉ ኣብ ምምሕዳር ከተማ ዮተቦሪ ክጣየሱ እዮም። ሰብ መዚ ምምሕዳር ከተማ ዮተቦሪ ነቲ ዜና ድሕሪ ምርግጋጽ፣ ካብ ኲናትን ዘስካሕክሕ ኣብ ዝነበረሉ ኩነታት ንዝመጹ ቆልዑ ብዝግባእ ክኣሊ ዝኽእል ዓቕሚ ሰብ ኣዳልዮም ከም ዘለዉን ብኹሉ መዳይ ድልዋት ከም ዘለዉን ኣፍሊጦም ኣለዉ። ወለዲ እዞም ቆልዑ ኣብ ኲናት ሶርያ ከም ዝተቐተሉ ይፍለጥ። ቤት ጽሕፈት ዕዮ ኣርቤትስፎርሜድሊንገን ከም በዓል መዚ መንግስቲ መጻኢ መደብ ስርሑን ዕማማቱን ከመይ ይመስል ከም ዘለዎ ንዝውስን መጽናዕታዊ ትንተና ብምግባር ንውሳነ ንመንግስቲ ከቕርብ ተኣዚዙ ኣሎ። መሰረት ፖለቲካዊ ስምምዕ ወርሒ ጥሪ ባጀት ተቓወምትን ዕማማት ንጥፈታት ቤት ጽሕፈት ዕዮ ዳግም ስርርዕ ክግበረሉ፣ መብዛሕትኡ ዕማማቱ ብኻልኦት ብሕታውያን ትካላት ክዕመም ዝብል ፖለቲካዊ ውሳነ ከም ዝተገብረ ዝፍለጥ ኮይኑ፣ ብኡ መጠን ብመሰረት ተቓወምቲ ዘጽደቕዎ ምደባ ባጀት ኣብ ቤት ጽሕፈት ዘድልዮ ገንዘብ ብዘይምርካቡ ኣብ መላእ ሃገር ካብ ዝርከብ ዝዓበየ ክፋል ኣብያተ ጽሕፈቱ ብምዕጻው ብኣሽሓት ዝቑጸሩ ሰራሕተኛታት ከሰናብት ከም ዝተገደደ ይዝከር። ብመሰረት እዚ ተወጢኑ ዘሎ ሓድሽ ዳግመ ስርርዕ ቤት ጽሕፈት ዕዮ ኣርቤትስፎርሜድሊንገን ከም መንግስታዊ በዓል መዚ ንዕዮን ምስኡ ዝተኣሳሰር ሕቶታትን ኣብ ምምራሕን ምቁጽጻርን ክሕጸርን ጉዳይ ደለይቲ ስራሕን ኣስራሕትን ከኣ ብኻልኦት ብሕታዊ ትካላት ክዕመም ይድለይ ምህላዉ መንግስታዊ ምንጭታት ብምጥቃስ ተተ ሓቢሩ ኣሎ። ኣብ ሽወደን ናህሪ ዋጋ ነዳዲ ብምቅዋም ዝስማዕ ዘሎ ድምጺ እንዳዓበየ ብምምጽኡ ዓቢ እዋናዊ ህዝባዊ ሕቶ ኮይኑ ከም ዘሎ ጸብጻባት ኣመልኪቶም። እዚ ኣብ መራኸቢ ማሕበራዊ ገጽ ፌስቡክ ብምልዕዓል ነዳዲ ወይ ከኣ በንዚን ኡፕሮረት ዝበሃል ናይ ተቓውሞ ጉጅለ ከም ዝጀመረ ይፍለጥ። ብመሰረት ሓበሬታ ዛጊት ስጋብ ስቱድዮ ዝኣተናሉ ልዕሊ 450,000 ሰባት ነቲ ተቓውሞ ተጸንቢሮሞ ምህላዉ ተፈሊጡ። መስራቲ ናይዚ ምንቅስቓስ ጄን በሪሉንድ፣ እቲ ውሳነ ነዳዲ ኣብ ውሽጢ 3 ዓመት 20 ሚእታዊት ወሰኽ ኣርእዩ ከቢሩ ዘሎ ዋጋ ነዳዲ ኣብ ህይወት ሰባት ዓቢ ጸገም ፈጢሩ ምህላዉ ብምጥቃስ፣ ኣብ ዝተፈላለየ ከተማታት ሽወደን ዝተፈላለዩ ህዝባዊ ናይ ኣብያ መደባት ክካየዱ ተመዲቦም ምህላዉ ሓቢሩ። ኣብ ሽወደን ዋጋ ነዳዲ ዜጋታት ኣበይ ክነብሩን ክሰርሑን ከም ዘለዎም መሰረታዊ ረቋሒ ናይ ምንባርን ናይ ምስራሕን ምኽንያት ክኸውን የብሉን ዝብል ጽኑዕ እምነት ከም ዘሎን፣ መንግስቲ ነዚ ተገንዚቡ ለውጢ ድጎማ ኣብ ምጉዳል ዋጋ ነዳዲ እንተዘይገይሩ ዓበይቲ ህዝባዊ ምልዕዓላት ናብ ጎደናታትን ከተማታት ሽወደን ክወጽእ ዘለዎ ተኽእሎ ዓቢ ምዃኑ ይፍለጥ። ሸርፊ ክሮነር ሽወደን ምስ ዶላርን ዩሮን ብምውድዳር ምንቁልቋል ኣርእዩ ኣሎ ተባሂሉ። እዚ ተርእዮ ሎሚ ኣብ ዝተሓተ ደረጅኡ በጺሑ ከም ዘሎ ዝንገር ኮይኑ፣ ብመሰረት እቲ ሓበሬታ ሸርፊ 1 ዩሮ 10.79 ክሮነር ምብጽሑ፣ እዚ ምስቲ ዝጸንሐ ናይ 9.65 እንክነጻጸር ዓቢ ምንቁልቋል ምዃኑ እዩ ዝግለጽ ዘሎ። ንዓሰርተታት ዓመታት ዝኣክል ዋጋ ዩሮ ምስ ክሮነር እንክወዳደር ከንቆልቁል ምጽንሑ ይፍለጥ። ካብ ምጅማር ዓመት 2019 ንደሓር ባጤራ ክሮነር ብመንጽር ዩሮ 6 ሚእታዊት ኮይኑ፣ ብመንጽር ዶላር ከኣ 9 ሚእታዊት ካብ ዋግኡ ምንቁልቋሉ ተገሊጹ ኣሎ። ኣብ መወዳእታ ጻውዒት ንሰላማዊ ሰልፊ። ካብ ኮሚተ ምጥርናፍ ስድራ ቤት ከም ኣብ ሃገረ ሽወደን ኣብ ዝሓለፉ ዓመታት ዝተኻየዱ ምቅያራት ሕጊ ብዙሓት ስድራ ቤታት ንኽበታተኑ ጠንቂ ከም ዝኾነ ዝፍለጥ ኮይኑ፣ ኮሚተ ምጥርናፍ ስድራ ቤት ምስ ኣባላት ፓርላማ ስዊድን ክገብሮ ድሕሪ ዝጸንሐ ርክባት፣ ንዕለት 28 ግንቦት ኣብ ከተማ ስቶክሆልም ኣብ ኣፍ ደገ ባይቶ ሽወደን ካብ ሰዓት 12 ስጋብ 15 ሰላማዊ ሰልፊ ንኽግበር መደብ ወጺኡ ስለ ዘሎ፣ ኩልኹም በዚ ጉዳይ ትግደሱ ሰባትን ግዳያት ዝኾንኩምን ደገፍትን ኣብቲ ተመዲቡ ዘሎ ሰዓትን ቦታን ብምምጻእ ደገፍኩም ከተስምዑ እቲ ኮሚቴ ምጥርናፍ ስድራ ቤት ጻውዒት ኣቕሪቡ ኣሎ። ንዝያዳ ሓበሬታ ኣብ ድሕረ ገጽና ብዛዕባ እዚ ሓበሬታ እዚ ብቀጻሊ ይፍኖ ስለ ዘሎ ክትከታተሉ በዚ ኣጋጣሚ እዚ ንሕብር። ክቡራት ተኸታተልቲ መደብና፣ ንሎሚ ዝተዳለዉ ዜናታትን ሓበሬታን ስጋብ እዚ ሕጂ ክትከታተልዎ ዝጸናሕኩም እዩ። ሜትሮሎጂ ናብ ስቱድዮና ዝለኣኾ ኩነታት ኣየር እንታይ ከም ዝመስል ናባኹም ከብሎ እየ። ሰናይ ምክትታል። ተዓዘብቲ መደብና፣ ንሰፊሕ ሓበሬታን ምክትታልን ኣብ ድሕረ ገጽናን ኣብ ማሕበራዊ ድሕረ ገጽናን ከምኡ እውን ኣብ ዩቲዩብ ክትከታተሉ እንዳዓደምኩ፣ ኣብ ዝመጽእ ዘሎ ተመሳሳሊ መደብ ስጋብ ንራኸብ፣ ኣነን መሳርሕተይን ካብ ስቱድዮ ደሓን ቀንዩ።